ክቡራት ተዓዘብቲ፣ እምበኣርከስ እዚ ትከታተልዎ ዘለኹም ኣብ ከተማ ተልኣቪቭ ማለት እዩ፣ ሃገር እስራኤል። ንሕና ድማ ካብ ድምፂ ደሃይ ስደተኛታት ኤርትራውያን ካብ እስራኤል ኢና። እዚ ድማ ኣብ ከተማ ተልኣቪቭ ኣብ እስራኤል ዝበሃል ምስራድ ሃበር ኢና ዘለና። ሕጂ ነቕርበልኩም ድማ እዚ ኩሉ ህዝቢ ትሪእዎ ዘለኹም ቪዛ ክሕድስ ኢሉ ዝመፀ ህዝቢ እዩ። እዚ ትሪእዎ ዘለኹም ህዝቢ ከዓ ቅድሚ ሓደ ወርሕን ሕጂ እውን ድሕሪ ሓደ ወርሕን ዝሕደሰሉ ቪዛ እዩ ኣብዚ ኣጋጣሚ ተረኺቡ ዘሎ። ዝያዳ ናብቶም ኣብዚ ዘለዉ ተረኺቦም ዘለዉ ሰባት ከመሓላልፎ። ሕራይ መጀመርያ ሽምኪ ተላሊና። ሕራይ ብርኽቲ። ኣደ ቆልዓ ኢኺ። መጀመርያ ናብዚ ከምፀኪ ዝኸኣለ ጉዳይ እንታይ ነይሩ? ቪዛ? ተሓዲሰ። ኦኬ፣ ቪዛ ክትሕድሲ መዓስ ናብዚ ቦታ ሕጂ መፂእኪ ማለት እዩ? ሰዓት 1 መፂአ። ካብ ሰዓት 1 ስጋብ እዚ ዘለናዮ ካብ 4 ሰዓት ኮይኑ ኣሎ ማለት እዩ። ካብ 4 ሰዓት ኣብ ጠጠው ክትብሊ ከለኺ ከም ኣደ ቆልዓ ዝሰለጠኪ ነገር ኣሎ ድዩ? ኖ፣ ኖ፣ ኖ። ወይ ናይ ሪጋ ዝሓዝክዮ? ዝተቖፀሩ ሰባት ኣለዉ። ወርሒ ገለ መለ ኢሎሞም ኣለዉ። ንዓኣቶም ንዓኣቶም እታ ንእሽቶ ወረቐት መሊእና። ኦኬ፣ እዞም ቅድሚ ወርሒ ዝተቖፅሩ ሕጂ እዮም ትብሎም ኣለኹም። ንስኹም ከዓኒ ነዛ ንእሽተይ ወረቐት ዲኹም ክትሕዙ ዘለኹም? ናይ ቆፀራ ወረቐት። ናይ ቆፀራ? ኦኬ። እሳ ምስ ወሰድኩም ድሕሪ ክንደይ ክትመፁ ትብሉ? ወርሒ ገለ መለ ቆፅሪ ኮይኑ። ከም ዝፍለጥ እዛ ናይ ቆፀራ ወረቐት ሓንቲ ንእሽተይ ዘይትጠቅም ንእሽተይ ወረቐት ማንም ሰብ ድማ ኣብ ዝተፈላለዩ ቦታ ዝረኽባ እያ። ሕጂ ንሳ ድሕሪ ወርሒ ትበሃል ኣሎ። ማንም ሰብ ግን ኣብ ዝተፈላለዩ ቦታ ከምቲ ዝመፅእ ንዓ ከም ካርታ ክትጥቀመላ ትኽእል። እዚ ከ እንታይ ምትእምማን ኣለኩም? እዛ ቪዛ እዚኣ ክትወስዲ ኢልኪ ኣብ ዝመፃኽሉ ሰዓት ወይ ምስ ተቐበልኪ፣ እሳስ ንዓኺ ከም ሕስነት ኮይና ክተካይደኪ ትኽእል ዶ? ኣይተካይድና፣ ግን ዓቕሚ ስለ ዘለዎ ሰብ ንዓ ደሊ መፅእ። ኦኬ፣ በዚ ኣጋጣሚ እዚ ሰብ መሰል ኣብ ዝሓተሉ ዘሎ ግዜ፣ ንስኹም ድማ ቪዛ ኢልኩም ኣብዚ መድረኽ እዚ መፂእኩም ማለት እዩ። ምስ ኣሕዋትኩም ኣብቲ መሰል ዝሕተተሉ ዘሎ ቦታ ፓርክ ሊቨኒስክ ማለት እዩ። ኣብኡ ከይድኩም ኮፍ እንተትብሉ እሞኒ ብሓባር ድማ እቲ ፍታሕ እንተዝመፀኩም ኣይምሓሸን? ካብ ቪዛ ኢልኩም ኣብዚ መፂኹም ተመቓቒልኩም ዝመፁ ማለት እዩ። ያ፣ ያ፣ ሃይ። ኦኬ። ባርከስ ካብ 450 ዝኾኑ ምዝጉባት ኣለዉ ኣብዚ ቦታ እዚ። እዞም ምዝጉባት እዚኦም ድማ ሕጂ ወረቐት ንክቆርፁ እዮም ዝውክሉ ዘለዉ። ኣቐዲሞም እውን እቲ ቁፅሪ እኳ ብልክዕ ተዘይፈለጥክዎ ልዕሊኡ ክኸውን ይኽእል እዩ። ሕጂ ድማ ናብዚ ትርእይዎ ዘለኹም ህዝቢ ብዙሕ መከራ እናረኸበ፣ ብዙሕ ግፍዒ እናረኸበ እንከሎ፣ ምስፓር ሃበሪ ይኹን መንግስቲ እስራኤል ዋላ ሓንቲ ቆላሕታ ክገብር ኣይከኣለን ኣሎ። መጀመርያ መን ኢኻ ትብላ? ዘካርያስ። ሕራይ ዘካርያስ፣ ናብዚ መጀመርያ መምፅኢ ክትገልፀልና ዶ? ኣብዚ መምፅኢ ቪዛ ክሕድስ እየ መፂአ። ዋላ ሓንቲ ተገበረ ነገር የለን። ጽበይ ኣለኹ። ኣብዚ ዓዲ ክንደይ ጌርካ? ኣብዚ ዓዲ 6 ዓመት። ኦኬ፣ ሕጂ 6 ዓመት ክትገብር እንከለኻ ኣብዚ ሰዓት እዚ ግን መፀዋዕታ እዩ ዳርጋ ክወሃበካ ማለት እዩ፣ ናብቲ ጸሎት ድማ ትገብር። ስለዚ ካብዚ መፀዋዕታ ትቕበለሉ መድረኽሲ ምስቶም ኣብቲ ሊቨኒስክ ፓርክ እንዳሰዓሩ ዘለዉ የሕዋትካ ኮፍ ኢልካ መሰልካ ትሓተሉ ኣጋጣሚ ተዝፍጠር ኣይምሓሸን? ከምኡ ኣነ ሕጂ እቲ ኩነታት ማለት እዩ። ኣብኡ ሓንሳብ መፅእ ካይዳ ይመፅእ። ዓረፍቲ እውን መፅእ። ሰበይ ዘለኻ ዝበለፀ። ካብ 450 ሰብ ኣሎ ኣብዚ ቦታ። ሕጂ ንክሰጠካ ዘይክሰጠካ እውን ትፈልጦ ነገር የለን። ሕጂ መትሓዚ ሪጋ ዝህቡኩም ወይ ፍሉጥ ናምበር ኣለኩም ወይ እንታይ ኣሎ? ሓንቲ ካርድ ሪጋ መትሓዚ እያ። ሓንቲ ጽባሕ ድዩ ወርሒ እዩ ዝበፅሕ። ከም ዝበልክዎ እታ ወረቐት ኣብ ዝተፈላለየ ዓበይቲ ትካላት፣ ንኣሽቱ ትካላት ከም ናይ ሪጋ መትሓዚ ባዕልኻ ብገዛእ ፍቓድካ ቆሪፅካ ትሕዞ። أي زول تصور ما تصور هايفون. هايفون له. ስለዚ ሕጂ እንታይ ما تصوروا بهايفون. ሰብ ከታልለኩም معناته أنت وهو مرتاحين. ها؟ أيوة، الناس ماسكين هايفون كده، وانتوا عاوزين تودوا رسالة. هايفون له. ما هايفون في الجيب. ሕጂ ንኩሉ ኤርትራዊ كده أنت تكون كويس مرتاح، شوف هايفون. ኣቦ ገይሩ ዝኾነ ዝግባእ ዝግበር ዘሎ ነገር ሓደ ክንከውን ክልከ ኣለና። ሓደ ኮይንካስ ክልተ ይኽወን እዩ ዝበሃል ዘረባ ኣሎ። እቲ ብሓንሳብ ከዓ ዝኾነ ነገር ሓደ ሰብ በይኑ፣ ሓደ ኢድሲ በይኑ ከጣቕዕ ኣይኽእልን። ብሓንሳብ ግን ብዙሕ ነገራት ክንገብር ንኽእል። ንኣብነት ሓደ ሰብ ዝሰርሕ፣ ካልእ ፍርቁ እዩ ዘይሰርሕ፣ ካልእ ዘይሰርሕ። ገሊኡ ከዓ ስራሕ ከይኸደ ከሎ እንታይ ኢሉ እንታይ ይግበር ኣሎ ኢሉ ዝሓትት ብዙሕ ነገራት ኣሎ። ኣብዚ ኩሉ ሓደ ምዃን ጽቡቕ እዩ። ሓደ ኮይንካ ክልተ ይኾኑ። ፈቲኻ ጸሊእና ንሕና ኤርትራውያን እሞ ሰላም። ኣብዚ ተረፈ ሕራይ፣ ግን እዚ ቪዛ ክትሕድስ እዩ መፂኡ ዘሎ ሰብ። እዛ ቪዛ እዚኣ ከም መሰጋገሪ ትኾኖ ዶ? ኔቨር፣ ኣይኮነን። እዚ ናይ ቆጸራ ወረቐት ጥራይ እዩ። ንምንታይ እሞ ኣብዚ ቦታ ከይመፀ ኣብቲ ንመሰሉ ዝሓተሉ ዘሎ ቦታ ፓርቲ እንዳ ሳዕሪ ሊቤኒስክ ማለት እዩ። ኣብኡ ከይዱ ኮፍ ዘይብል ንመሰሉ ዘይክዋል ቪዛኹም ወረቐትኩም ኣይድልየናን ኢሉ ኮፍ ዘይብል ኣብኡ ከም ሰብ። ውሳኔ እዩ። ሰብ ከዓ እቲ ሓደ ውስን፣ እቲ ሓደ ዘይውስን፣ ሓደ ኮይንካስ ክልተ ይኽወን እዩ ዝብለካ ዝበልኩዋ ዘረባ እውን እዚኣ እያ። ኩልናሲ ሓደ ክንከውን ክከኣል ኣለና። እዚ ኩሉ ሰብ ንስኻ ናይ ባዕልኻ ሓሳብ ኣለካ፣ ኣነ ናይ ባዕለይ ኣለኒ፣ እዚ ናይ ባዕሉ ኣለዎ። ሓደስ ክንከውን ክከኣል ኣለና። ኣነ ክላበወኩም ዘለዎ ኩሉ ኤርትራውያን፣ እዞም ዝሰምዑና ዘለኹም ከዓ ክቡራት ኣሕዋተይ፣ ዓበይትን ንኣሽቱን ብዘየገድስ፣ ትማሊ እንድሕር ደኣ ነይርካ ኮንካ ሓደ ክንከውን ክከኣል ኣለና። የቐንየልና ዘካርያስ፣ ብጣዕሚ ኢና ነመስግነካ። እምበኣርከስ ክቡራት ተዓዘብቲ፣ እዚ ካብ ድምፂ ደሃይ ኤርትራውያን ስደተኛታት ካብ እስራኤል ዝፍኖ እዩ። ስለዚ እዚ ዝግበር ዘሎ ኣብ ዝተፈላለየ ኢሚግሬሽን ኢልና ንፅውዖ ማለት እዩ። ብዙሓት ሰባት እናተረኽቡ፣ ክሰልጦምን ዘይክሰልጦምን ኣብ ናይ ምልክት ሕቶ እኳ እናሃለወ፣ ህይወቶም ግን በዛ ንእሽተይ ወረቐት ኣብ ዋጋን ዕዳጋን ዝኣትወሉ መድረኽ በፂሑ ኣሎ። ስለዚ ኩላትካ ኤርትራዊ ንመሰልካ ጠጠው ኣብ ትብለሉ ሰዓት ኣጋጣሚ ኩነት ካብ ተፈጥረ፣ ኣብቲ ዝግባእ ቦታ ከይድካ ንመሰልካ ንክትሓትት በዚ ሎማዓንቲ እዚ ንገብሮ ዘለና ፃውዒት ደጊምና ነዘኻኽረኩም ኣለና ማለት እዩ። የቐንየለይ።